በሽብርተኝነት የተፈረጁ አካላትንና ቡድኖችን በየዓለም ጥጋት ሕጉ ስትዋጋ የከረመችው አሜሪካ በዚሁ ዙሪያ ቀጣይ አካሄዷ ምን ሊመስል እንደሚችል የአሜሪካ ጸረ ሽብር ውጊያ ስትራቴጂ በሚል ከተያዘው የፈረንጆች 2026 ጀምሮ ያላትን አካሄድ በተመለከተ አንድ ሰነድን ይፋ አድርጋለች። ኢትዮጵያና የአፍሪካው ቀንድ ሀገራት የውጊያውን ኃላፊነት በራሳቸው እንዲወጡ ያመለከተ ሰነድ ሆኖ ታይቷል። ዶናልድ ትራምፕ ካውንተር ቴሮሪዝም ስትራቴጂ ዝብል ሓድሽ ሰነድ ዘርጊሕ ኣሎ። እዚ ሰነድ እዚ አሜሪካ ኣብ አፍሪካ ኣብ ቀርኒ አፍሪካ ዘለዋ አካይዳ ክቅይር ዝኽእል ምዃኑ እዩ ዝንገር። ክትቅይር ምዃና ወሲና ከም ዘላ እዩ ዝንገር። እዚ ጉዳይ እዚ ድማ ኤርትራ ምስ አሜሪካ ናብ ኤርትራ ትገብሮ ዘላ ኣካል ናይ እዚ ጉዕዞ እዚ ክኸውን ከም ዝኽእል ንምግማቱ ከቢድ ኣይመስለንን። ንቐፅል። United States security policy toward Africa is now taking shape following the release of the 2026 U.S. counterterrorism strategy signed by Donald Trump. The 16-page doctrine outlines Washington's evolving approach to global counterterrorism and signals what many analysts describe as a historic reduction in direct American military involvement across parts of Africa and the Middle East. At the center of the strategy is a new principle emphasizing what the administration calls peace through strength, a framework focused less on long-term American combat deployments and more. So, comes to was along United States releases 2026 counterterrorism strategy ዝብል ማለት እዩ። So ኣብ አፍሪካ ትገብሮ አካይዳ አሜሪካ መብዛሕቲ ግዜ ንፀረ ግብረ ሽበራ ተባሂሉ እዩ ዝጥቀስ። ሶ ኣብቲ ስትራቴጂ እዚ ዋላ በዓላቶም ኣብቲ ቢሮ ኦፍ አፍሪካን አፌርስ ኣብ ዝብል ደውፅዎ እውን እንተሪኢኻ ሕፅር ብዝበለ ነቲ ትሕዝቶ ብኩሉ ክንሪኦ እንዲና ኣብቲ ፖስት ናቶም እንታይ ኢሎም ኣውፅኦም ነይሮም። ዋይት ሃውስ ፖስት ምስ ገበሮ እቲ ቢሮ ናይ አፍሪካ ናይ አሜሪካ ንአፍሪካ ጨንፈር ናይ አፍሪካ ማለት እዩ። as President Trump's counter-terrorism strategy says, we are rebuilding bilateral counter-terrorism relations with African governments who had been ignored or insulted by Biden-era neo-colonial policies focused on globalist left-wing cultural hegemony. So, እቲ መኽፈታ ርእሲ እንታይ ይብሉ ኣለዉ? ንናይ አሜሪካ ፀረ ግብረ ሽበራ ንዝግበር መጥቃዕቲ ንሕና ዶናልድ ትራምፕ ንዑ ዳግማይ ክሃንፆ ይፍትና ኣሎ። እዚ ዳግማይ ምህናፅ ማለት ድማ እንታይ ክንገብርና ይብሉ ኣለዉ? ቅድሚ ሕጂ ኣብ ዘበነ ባይደን ዝተፀርፉን ዝተዘለፉን ንጎቦ ገዲፍናዮም ኣብ ልዕሊኦም ሕማቅ ፖሊሲ ንኽተል ንዝነበርና ኣካይዳና ኣሪምና ምስኣቶም ኮፍ ኢልና ክንሰርሕን ምስኣቶም ብሃናፅ መንገዲ ክንመያየጥ ክንጀምር ኢና። ኣብ አፍሪካ ኣብ ዘበን ጆ ባይደን ሕማቅ ዘጋጥሞም ሃገራት መነመን ኮኑ ኾኑ ለትሰይ ካልቸራል ዎልስ ብላብላ ድሕሪልካ ናይ ግብረ ሰዶም ዶ ናይ ገለዶ ሜይቢ ኣብ ኡጋንዳ ከምኡውን ኣብ ጋና ገለ ርኢና ነርና ሜይቢ ብዓብ ደረጃ ኣብ ዘበነ ጆ ባይደን እገዳ ዝወረደ ሃገር እንተላ ኤርትራ። ስለዚ ምስ ኤርትራ እውን ኣብቲ ንሳቶም ዝብልዎ ዘለዉ ናብኡ ገፁ ክኸይድ ዝኽእል መተንብሂ ኢና ንርኢ ዘለና። ሓደ we will continue to work together with governments threatened by groups like ISIS and Al-Qaeda affiliates who would threaten us as well. ንኣብነት ንሕና ብኣይሲስ ይኹን ብካልእ ግብረ ሽበራውያን ትካላት ስግኣት ዘለዎም ሃገራት ምሳቶም ብቐረባ ክንሰርሕ ኢና እዮም ዝብሉ ዘለዉ። ዘረባ እዚ ጅባዓብ እዩ። ኣብ በዓል ናይጀርያ ኣብ በዓል ጋና ካልኦት እውን ክትብሎ ትኽእል ኢኻ። እዚኣቶም ናይ ግብረ ሽበራ ስግኣት ኣለዎም ምስ አሜሪካ ድማ ብቐረባ ክሰርሑ ትኽእሉ እዮም። ኣብ ከባቢና እንተመፂኻ ኢትዮጵያ እንተሕሪልካ ኢትዮጵያ ብቐደሙ መጋበርያ እዩ ነይሩ ዝቕየር የለን ኣብ ኢትዮጵያ። እዚ ምስ ኢትዮጵያ ዝሰርሕዎ ዝነበሩ ብፍሉይ ክጠቕስዎ ይክእሉን እዮም። ምናልባት ኣብ ግብረ ሽበራ ዘተኮረ ስትራቴጂ ናቶም ግን ኤርትራ ንኣብነት ሓንቲ ካብቲ ብፍፁም ናይ ግብረ ሽበራ ምብጋስ ዘይትድግፍን ጠቕላላ ምስ ግብረ ሽበራ ርክብ ናይ ግብረ ሽበራ ፅልዋ ዘይብላ ሃገርን እያ። ስለዚ ንኤርትራ ከም ብሓቂ ክትጥቀመላ እንተደሊኻ ኣብዚ ጉዳይ እዚ ልዑል ኣገዳስነት ክህልዎ ይኽእል ኤርትራ ማለት እዩ። ልዕሊ ኩሉ ድማ ፊት ናይ ኤርትራ መን ኣሎ? ሑቲ ሓደ ካብቶም ዝዓበዩ ግብረ ሽበራ ተባሂሎም ዝግለፁ ዘሎ በአሜሪካ እዩ። ስለዚ ዝለዓለ እገዳ ወሪድዎ ዘሎ እዩ። ኣብ ሱዳን ነቲ ናይ አልቡርሃን ገለዶ እናበሉ ናብ ገፆም ወላ ንሕሜት እውን ናብ ገፁ ክእትዎ ብዙሕ ድፊት ይግበር ኣሎ። ስለዚ ኣብ ቀርኒ አፍሪካ አልሸባብ ዝበሃል ኣሎ፣ አይሲስ ዝበሃል ኣሎ፣ ኣብ ሱዳን ድማ ዝኾነ ነገር ክህሉ ይኽእል እዩ። ስለዚ ኤርትራ ኣዝያ ኣገዳሲት ኣብ ከምዚ ዞባ እዚ ንኤርትራ ድማ ንክሕዝዋ ፀቕጢ ክገብረሎም ከም ዝኽእል እዮም ዝነግሩ ዘለዉ። ከም ኣብነት እጂ ንሳሕል እዮም ዝጠቕሱ the United States is committed to promoting regional ownership and cooperation against terrorist threats and monitoring indications and warnings of the threats to our homeland. ብሓፈሻ ኣብ ግብረ ሽበራ ዘተኮረ ብዙሕ ኣካይድ ብዙሕ ፍልይ ዝበለ ኣካይዳ ክጥቀሙ ከም ዝኽእሉ እዩ ዝንገር። ኣብዚ ዓንተቦ ዘራኽኹም ፅባቕቲ ፅማቕ ነይርዎም ኣብዚ ነዊሕ ስለ ዝበለት ኣርቲክል ኣብዚኣ እንታይ ኢሎም ፀሚቖማ ነይሮም መሲልኩም if I have to give you the
summary ግበሩ ለይለም ነረ where is that okay እንታይ ዝብል ሕጂ no sorry that was not what I was ኣብዚያታ ጽማቕ ከረየኩም ደለየጸንሄ ናይቲ ከባቢና እንዴት ሓንቲ ከረየኩም so if I have to see here oh my god okay I've last point ግበሩ ለይለም ነረ summary so time ዝብሉ ዘለው እቲ ፖሊስ ናይ ኣሜሪካ ብሕፅር ዝበለ ክንሪኦ ከለና shifting responsibility እቲ ሓላፍነት ኣሜሪካ ንኣብነት US is transitioning from direct combat military combat to supporting role delegation the primary responsibility for fighting terrorism to regional powers especially Ethiopia Kenya in the horn ይብላሉ ስለዚ ንግብረ ሽበራ ዝምልከት ስራሕ ኣሜሪካ ድሕሪ ክሰርሖ ይኮነትን ናብ ካልኦት ሃገራት ከተሰጋግሮ ይባላሉ እዚ እንታይ ማለት እዩ ድሮ ኣብ ኣሜሪካ ነቲ ግብረ ሽበራ ኣብ ሶማልያ ንዘሎ በኬንያን በኢትዮጵያን ገይሮም እዮም ዝሰርሕዎ ነይሮም ግዳ ሓቂ ኬንያ ሞር አቴንሽን ትረክብ ከም ዘላ ሞር ኣሜሪካ አቡ ኢንቨስት ገብር ከም ዘላ እዩ ዝንገር ዘሎ ኣብ ኢትዮጵያ ናዳት ማች ክሳዕ ክንዱ ዝረአ ነገር የለን ስለምንታይ ኢትዮጵያ ልባዕሉ ዝተሰበረ ሃገር ስለ ዝኾነ እዚ ድማ እንታይ the document signals the withdrawal of US ground troops from various African locations ስለዚ ኣሜሪካ ሰራዊታ ካብ ኣፍሪካ ካብ ብዙሕ ቦታታት ዳይሬክት ሰራዊታ ከተውፅእ ብኻልኦት ቢዳ ዙር ጌራ ክሰርሕ ከም ትኽእል እዩ ዝንገር ዘሎ ስለዚ ኣሜሪካ ነቶም ናይ ስለያ መርበባትን ከምኡ ድማ ቴክኖሎጂካዊ ድጋፍ እያ ክትህብ እዩ ዝበሃል ዘሎ so እዚ ሓደ ኣዝዩ ኣገዳሲ ሓበሬታ ኣብ ዞባና እዩ ጎኒ ጎኒ እዚ ድማ ምዝ ሕጂ ዘሎ ፅንሕ ኢለውን ክምለሶ ካልኣርእስቲ እውን ስለ ዘሎ እስከዚያቶም ካስምዕዎም ኣብዚ ዞባ እዚ እንዳ ብልፅግና ምንን እዮም ዝብሉ ዘለው እንቅስቃሴ የመጣው በዋናነት ኢትዮጵያ በቀይ ባህር ላይ ተደራሽነት ጥያቄን የማንሳት ሂደት በመጣበት ጊዜ እንደሆነ አይዘነጋም። አስታውሱ ከሆነ በኢትዮጵያ ውስጥ የኢትዮጵያ ወደብ ጥያቄን ጉዳይ ማንሳት ታቡ ሆኖ ነውር ሆኖ ከ1990ዎቹ ጀምሮ 1980 ኢትዮጵያን ወደብ አሳልፈውት አንድ ፕሮግራም አለ ያለን ስንመጣ የምንመለከታቸው የምናያቸው ኢትዮጵያ እንዴት በርከት ነው የኢትዮጵያ ወደብ ጉዳይ አሰብን ተጠቅልላ ሄደችው ከአልጀርስ ስምምነት በፊት 1983 የሽግግር መንግስት ለመመስረት በመዲናችን አይ ቲንክ አዲስ አበባ መሰለኛ ተከናውኖ በነበረ ስብሰባ ላይ ነው ሕጂ እንታዮም ዝብሉ ዘለው መሲልኩም ኣብዚ እንዳ ብልጽግና ሓንቲ ነገር ንብልጽግና ድንግርግር ዝበለቶም ኣላ መራ ዝሓዋወሰትሎም ኣብ ርእሶም ኣላ because they really don't understand ሓደ ነገር ኣብ ከባቢና ዝፍጸም ዘሎ ንስ ድማ ለንቀነ ሓደ ወላኒ ኤርትራውያን እውን ከደናግር ዝኽእል ነገር ነይሩ እሱ ድማ ኢማራት ግብፅን ኢማራትን ሓደ ፍሉይ ርክብ ኣካይደን ነይረን እንታይ ንስ ድማ ግብፂ ብሓይሊ ኣየር ናታ ክንደይ እስከ ስኳድሮን ሓደ 8 ዝኾና ራፋኤል ዝበሃላ ነፈርቲ ኩናት ናይ ግብፂ ናብ ኢማራት ከይደን ኣለዋ እንታይ ክገብራ ንኢማራት ካብ ኢራን ንክመፅእ ዝኽእል መጥቃዕቲ ንምክልኻል ክሕግዝኣ ስለዚ I don't know ስኳድሮን ክባል ከሎ 8 ድዮም ወላ 16 I don't know እዘን ጀታት እዚኣተን ንዓብዱልፈታሕ አልሲሲ ኣሰንየን ናበይ ከይደን ናብ ኢማራት ከይደን ስለምንታይ ንኢማራት ነፍሳ ንክትከላኸል ካብ ኢራን ክመፃ ዝኽእል መጥቃዕቲ ነፍሳ ንምክልኻል ዝሕግዛ ተባሂሉ ዝግበር ዘሎ ስለዚ ግብፂ ንኢማራት ንምድሓን ብኣፋ ዘይኮነ ብነፈርቲ ኩናት ናታ ትሕግዛ ኣላ ኣብይ ኣሕመድ ከን ግብፂ ብምንታይ ክሕግዛ ኢሉ ብጸሎት ክሕግዛ ኢሉ ካልእ ክገብሮ ዝኽእል የለን ንፋኖ ክስዕር ዘይካለ ንሸነ ክስዕር ዘይካለ ክገብሮ የለን ትንኮ ክገብሮ ዝኽእል ንሕሜት ብምሕጋዝ እዩ ንግብፂ ክሕግዝ ዝኽእል ስለዚ ኣብ ቅድሚ ግብፂ ክልተ ሃገራት ይወዳደር ኣለዋ እዩ ዝበሃል ዘሎ መን ንሳተንካ ኣብ ቅድሚ ኢማራት ንግብፅን ንኣብን ንክልትዮም ናልሲስን ንኣብን ንክልትዮም ይፃወትብሎም ኣለዉ መን ዝያዳ ኣድማዕነት ኣለዎ ንዝብል ብልፅግና እቲ ብኽያት ናቶም ካብኡ ዝመፅእ ዘሎ ስለዚ እዚ ብዝትሪእዎ ፀናሕኩም ናይ ለንቀነ ናይ መን ኢኻ ትብሎ ናይዚ ዓብዱልፈታሕ አልሲሲ ናብ ግብፂ ከይዱ ዝገብሮ ዘሎ ኣካይዳ ኢማራት ንዓና ጠሊማሲ ምስ ግብፂ ዝያዳ ዝምድና ዝገበረት እያ ትመስል ግብፂ ድማ ኣብ ቀይሕ ባሕሪ ዘለዋ ኣተኩሮ እንድሕር ሪኢኻዮ ኢትዮጵያ ብፍጹም ናብ ቀይሕ ባሕሪ ክትመፅእ ኣይትደልን እያ ስለዚ ናይ ኢትዮጵያ ሕልሚ ናይ ባሕሪ ንምቕታል አልሲሲ እንታይ ገይሩ እዮም ዝብሉ ዘለው ነቲ ኢማራት ዝበሃል ኣብ ግዜ ሽግሩ ወታደራዊ ሓገዝ ብምግባር ነፈርቲ ኩናት ናቱን ጀታት ናቱን ብምስዳድ ከትሕነካ ኣብ ምድሓንካ ክሕግዝ እየ ብምባል ብግምጣሉ እቲ ኢማራት ዝበሃል ድማ ነቲ ግብፂ ዝደልዮ ቀዳምነታት ንክድግፍ ናይ ግብፂ
استراتيجيكاوي أقداسنت ريو أبغون نجيب ستة نخبل زجبرو زلو سعري نيبا حق زحزني نابليهم زارب زلو إذا قد عايزي ببزح من قديم استمنوا مهنياتو أبكرنا أفريقيا زجبر زلوون يري وصل زلويو حجي ندحريت ملسيلة كلتا نقرات كريكمي سلمتاي زي نقرات زي يتحاحاس كم زلو كرداناك خلالو قبسي نزخ تقبر كلا نبعلا قبسي بزح التوتات يتالعل زلا بويبون قبس آيام بزح التوتات يتالعل له قبسي بسراوي تاقيرا بوتهدراو عقمنا تاقيرا ني إمارات نمتحان تقويلا إسرائيل لما انتهي تقبر الله بزوريهم يريلو إمارات دما بعبيو إمارات دما بناي قبس نفرتي نفسها كانت حنا فتنت كلا أصواراتنا تنا بيت سدد الله ناب إثيوبيا سديدة بدع مسارع جيرا من السودان تحمس الله كم يجيرو زي يسرح ماني نربحو سرع زلو ماني خمق قابرياز خون زلو زبلكا كالت يور نسمع لنا اجي أنا كتعازلكم يزي بغلل زبالك أنا تعازلكم فتنينا قبسي قدام يا قدا سنة ناتهم تايون دعريلكا نايليو قدام ينعم زقدسهم قبس أويان بفلاي نتي حزبي زقدس قداي ناي مايو بقرورو خاص بزغني أب قداي ناي مايل بزح أدفانتج علوهم أبزح جي دونالد ترامب أبقونهم نقاول سلازي دونالد ترامب أبقونهم فينو نعتاتهم زتكم والسانة نخقبر عدل علوهم اتوم كوك عن كف زخلابو كلت حيلتاتهم إسرائيل إماراتهم إمارات قن أزي أقداسي ني إمارات اندحر حق عيزومو إمارات نتنا أبلع دونالد ترامب كقبرو زخل ساقطي اندحر قديفو أبتو قداي ناينيل عبر بحق رغبو خوليهم فجهم لهم كاليتك اللي عقد دروبي إيرترا جيروم تسعوي تمام أبزي حاجة أنا قمت ناتي سيراك كفلوين نيشتي قمت صحيف نيرا أبزي قداي ريانيري انتهيت بالسادة قبسي بحرسو دلو انت اللهم إمارات هاي كلهم بس إيرترا كن عارقكم غلينا ببلسقنا جيركم تفتنوا وزلهم ترقم يبلو انتهيكم تدلو زلهم أنا ني إيرترا مسعودية يعرق أصلو زلهم بسلامة من قدي بس إيرترا تعارقكم أفتق بحري كم تقدمكم حسب كنت تقاملوا تقولوا تخاريكم كنت تقاملوا تقولوا ربحهم كنت تقولوا تقولون كل شيء مقل خلينا كبلوا ما يكلون يوم كبلا يكلني تحطوا إيرترا قبل ويا خلوا يوم إيرترا دما بزح جزر يا زلوا إيرترا نبزح نجار أبقمت إتيا قد كيت تخليها نبزح نجار أبقمت إتيا مس إمارات يكون مسكالون كسرح تخليها راي أتي تعبيت ناتون أتي حركات ناتون أتي عندرا ناتون كوجد مزخل أي كلون يوم إيرترا كبلا يكلني أيكلني من سير تراسي مس إمارات كررادو يكلني أيكلوني ملكات اختزارب كبيري بوليتيكايزي معناته أتي إمارات من قدو كغير زغل نعرقينو ما يبي تحطو إمارات من قدو أبي إيرترا تراي كغير أيكلني بالسعودية زلو من قدها كغير له معناته إيرترا حجي حفيلة السعودية أفغانيا مس إمارات كتعرق يبلكم يلهم that's not gonna happen سلامتاي ني إمارات كتعملها كبيس لزغنا إيرترا ني إمارات أمينات كده يدخلنا جن إذا جن زي أسوألو لا إيرترا مس أمريكا عرق تقبر نعرقينا إيرترا مس أمريكا عرق تقبر تقينا أتوم بعلي مراد دوتهم كالودو جوبو خدي كلهم أنت واحد مس إيرترا سبق ترمس كلهم كقدروا يقولوا خنيم وي ونساتهم أمريكا أنا بإيرترا تأتم هلا وأنت فليتو إيدهم كبير شو لازم إيرترا أركع عشان قبل خجمريا مس إيرترا متلق دواس أنا يكون قبل خليا ስለዚህ እትነገርቲ አጽዲብካ ኢማራት ባል ሸይጣንያ ምሳና ይትኸይድና ገለ ደይኮነ ፖለቲካዊ አስፊሕካ ኻትሪዮ ረብሓይ ቀዳምነት ፈታዊየን ጸላየን ዝባለለን ረብሓይ ቀዳምነት መን ይርብሓካ መንከ ካብ ሓደጋ ድሕነትካ ካብ ሓደጋ ምእታው ከድሕነካ ይኽእል ነዚ እውን ኣብ ግምት እትዎ ናው ዳርጋ ዝበዝሕ እቲ ፖለቲካ ኣብ ቀርኒ ኣፍሪካ ዘሎ ከምዚ ንሪኦ ዘለና ካብ ምንታይ ዝብገስ እንድሕሪልካ ካብዚ ናይ ወሽመጥ ሕርሙዝን ናይ ባብኤል መንደብን ዘሎ ኩነታት ዝብገስ ዓብ ፅልዋ ኣለዎ እዚ ድማ ብዘይ ቃል ዓለም ነዚ ኩነታት እዚ ኣስፊሕካ ንኽትሪኦ ንኽትምርምሮን ዝሕግዝ ነገር ምዃኑ ምግንዛብ የድሊ ሕጂ ሓንቲ ኣገዳሲት ዘረባ ክበኩም እያ ኣብዚ ልንቅነ ንሰምዓ ዘለና ምስ ናይ ኣሜሪካ ኣብዚ እውን ዲቤት ገይሮምላ ነይሮም ኣብ ካልእ ግዜ ብዝሰፍሐ መልክዕ ክበኩም እየ ግን እዚኣ እስከስምዕዋ ከምቲ ንስኻት ትምድቦም ዘይኮነ እቲ ኦፖርቹኒቲ ሓደ ግዜ ካብ ዘይትፅበዮ ክመፅእ ክእል እዩ ሓንቲ ዘረባ ሓንቲ ሕቶ ተሓቲታ ቤክስ ዲቤት ክንገብር ከለና ብዙሓት ኤርትራውያን ተሳቲፎምላ ኣብ ዝነበሩ እንታይ ትብል ሕቶ እያ ከምዚ ኢራን ወሽመጥ ሕርሙዝ ተቆፃፂራ ሕጂ ድማ ገንዘብ ዝኸፈለ መርከብ ጥራይ ክወፅእ ይኽእል ክሳብ ምባል በፂሓ ዘላ ኤርትራ ከንባብኤል መንደብ ብምሓዝ ዝኾነ ነገር ክትገብረሉ ትኽእል መንገዲ ይህሉ ዶ ካብዚ ባብኤል መንደብ ዝበሃል ዘሎ ነቲጂ እዚ ኩነታት ይህሉ ዶ ዝብል ሕቶ ይተላዒሉ ነይሩ ነዚ ጉዳይ እዚ ብኸመይ ክንርድኦ ንኽእል ኣብዚ መስመር ንግዲ ንዝብል ኣነ ናተይ ርእይቶ ዝሃብ ኩሉ ከስማዓኩም እሞ
بنوع دي بيس اللي زغنا بين بوست قبل لكم يمكن زاني اشتي حصار كفال ترانزخدي كورس جغرافيناتنا لومي كون توهبنا كاب قدم زنبرنا يو እዚ ሕጂ ፈጢርዎ ዘሎ እቲ ውድድር ዝፈጥሮ ዘሎ መድረክ ድማ ዕድላት ኣለዎ እዩ ንኣብነት ሕጂ እዚ ወሽመጥ ሕርሙሲ ኣሜሪካ ይኹን ምዕራባውያን ሃገራት ከምዚ ኢንተርናሽናል ቦዲ ኦፍ ዋተር እየን ዝብልኦ ኢራን ግን ከምኡ ይኮነትን ትብሎ it is within our economic zone ኣብቲ ናትና ቴሪቶሪያል ዋተር ስለ ዘሎ ናይ ናሽናል ሴኩሪቲ ትሬት ድማ ስለ ዘለና anything and everything በዝሓልፍ نحن كنترول كونغبر نخلينا زبل كلام يزلهم سلازي even أب عالم لخاوي بيت فردون definitely كسعروا يقول يوم ويون debate يوم كحلفوا يقول يوم كتو legal aspect كال نحكي كلا تذكروا يقول يوم جن إيران has a strong argument هذا تورير الله war of aggression قبل اللي يفت أمره سلازي نفسها كتكلاخل أتي charter United Nations يدق فايو أن نتيجة نزيد كستة تكي ما لما نسانت تقبرلا more leverage بوغيرا فتيرا actually كاب نيكو عالم بتنا عالم حق مالتيو كم دم يمن سلازي كون كابتي وخلقة الزنا بيرترا ترانزليت كتقبر خلها نابنت وش متحرموش بتخكل جلسكم مثلا يكون كابتي بابيل من دب كابتو كابيز أببيو سلازي أتي نفس وقف حجرتي territorial waters البحال بابيل من دبسي دارجا كساب دوبنا يمن إيرتراناتي كتب التخلية بتحقنا عالم بتنا عالم حق مالتيو كم دم يمن سلازي under زخوني يكون condition threat تمزي وإيرترا بلوك ناخد قبره within its right season زغان تاي فترة لكا توساقي عيليز فترة لكا and the interest نبيرترا دمزو زلون كويد بقاسجي تبزو حسابات نبيرترا قصون كموتوز فتنو زلو the second إيران أبزوان زين عالم نازر إيتو دما ني كمزة عينات مسمر نكتعزو you don't need a sophisticated marine power ويكا navy لكاني small speedy boats is just enough ناشتم فتنات جلابو إيرترا أبتدسيت حليب تفريان مالتي أخلاتين نتبوتات نخطقو هازرو ناو قدم كمز كجف aircraft carrier انتلقا يوني بحر كتقو هازرو تخل زبل perception نيرو أمريكا كوم غيرا power project تقبر نيرا أب رياليتي إيران درونات ناتان زين سبيد بوتن أخلاتين درونات ناتا بسماي أبايت هذا ما زين ناشتو الجلابو أخلات انتاي نخنبلينا فتينا مسيلكم إيرترا جلابو تفريا ناتي أرجومنت تايو إيرترا أبازيو أقداس جغرافيكا وكما متأصل زلوا اتي بابيل من دبدما ولا قوى إيرترا كتك عملون كتعاص وانت خلين تلي كونت اتي بابيل من دبز بحال إيرترا نخطعاصو أزيك الليلي انت دليا مالتي إيرترا خطعاصو ايه بلي اللغة انتاي مالتي قد مبزعتن هقرات بخومي ينزقم متعجي بابيل اندحري وشمت حرموس كعوص أخيلو كالو هقرات دما زخونة أقام تقاتي موان نتي كمز عينت مسأبو بوتات كعاصو يخلان سلازي مسمرنا ينقد دما ايه بحاري كامتن لعلا قداس سلازخونة نيرترا محاس كاب كلنا لعلا قداسي بمبال نابي إيرترا بزوح نقريز قبر زلو سلازي ازو قدايزي كم حاد عبا كابيتال ناتناي بابيل من دبنا إيرترا أزيا قداس كون خليو that's why أمريكا نبانات متزلو كالوت حالتاتو نبانات متزلو إيرترا دما نزي زلوهم كاردي أمينا بإيرترا زلو مرحنات نزي لعلمانهم كردو زخليو كم زناي بعال بلتقنات مالس ردو سمعوا وحفقف زبلو زي كونت بقيرز فلتي نزي كونتات من كسيرترا so دحر دما زي asymmetric warfare بعال نعبيت نقرات بناش نقر غير كموغا كم شعبيات دفلت إيلن سلازي ولا ونتنا جلابو فابريكاتات مقبارهم قال بلا نتبحري بحرنا إيرتراس بزوع زي تنكفني كبهال كلهم نعناسي بزوحات قففتيه بلنان بزوح زبناتنا وندروتي جن بحرنا إيرتراس يسرو يزبال بزوح حدا قاي قاتموني بزوح قحفا يقحفوني أزيو تنقاغاز اللويك بكنا فيديوتاتنا حيل بحرنا إيرترام تيلكوانو إذا حق يمزو قعاصر ونتبحري بخمي بناشتن فتناتن جلابو نقحاتهم كمعجي بزوح زي تحابيهم بزوح نقر كقبرولو زفتنون كم زحزوهم زكري سلازي إذن تاي زريكا إيرترا نشتي كلاجن لعل عقمة تقطعت اللو حدا تافتق بحرناتنا كابون لعل دما انتهى له إيرترا تدلعي تايج سزي أبتناي كاونتر تيروريزم دي خايلكا أبزناي مسمرنا ينقد دي خايلكا بابيل من دب دي خاوسخكا كالم عدنا زلنا دي غيركا إيرترا is an attractive place بزعبا زي دي بيت كالو زهبو حبريتان يرد حركبكمي أبينو سموات خليهم هجي نملس ندابل سقدنا انتهي سمعوا مالو بجمر يا زانا ستالين اسكن اسمعيها كانت هازامسا
أولنا نقطة حسب زلنا منستر ناي أمريكا منستر قدرات وزعي ناي إرترا منستر قدرات وزعان ناي إثيوبيا منستر قدرات وزعان كعد ميوز بهالحبريت له كاب دقة رقمنا يو كاب ناي أوروبا حدا أمباسادرز رقمنا يو حبريت أيو كاب ناي دقة أو ناي أوروبا وي دبلومات رقمنا يو ماركو ريفيو ستيت سكرتاري ناي يو إس ستيت سكرتاري ناي إرترا منستر قدرات وزعان عثمان صالحين ناي إثيوبيا منستر قدرات وزعان دكتور كيرون تيموتيوسن ني واشنطن دي سي حدي موامردو وقصل من أبزي إذا كان 2 weeks قال ماله مسؤولية يبقى حبريت له جي زا فيديو زيا أب نقفا برسنديريا أنت تبل منكس أمريكاسي نيرتران إثيوبيان أب أولا كالرخبة يحسب كم زلو بزحات سبات جي انتاي كسمو أمي أنا كريو خلقو مجمري حق دي حقنا يفلتني يعني إذا نقرزي حقنا تكلوا يخل دا يكلن يفلتني but أي كألني يقنا يبلني it's not possible يبلني يعني أي كألني يبلني إيرتران إثيوبيان تتراقبهم حج بزوع سبالو كوا حط له زي اللي مزبل سقنا كم يجر كوفت بلزبل كم يجر كم زغت الردات تقول أنا نجارات بربحنا إيرتران ترازرو إيه لكمي مرقت يوزك عايري جورجيا قالت بتدخل يوم يس يكعايري مرقتي إيرترا سلام كتركب إيرترا كابينات كدحن إيرترا نابل معطرة كتتكريز دليانه سلازي اتبلصقنا بحيل فتيننا يسلطون أمريكا مساهم سلام كنقبر أبتك باب ما سلام كل لون دعرلاتنا أنا تأجمي بالله نفس قدايسي برجس أبي حمد سرعتون كنت أمنت خلدي عند عرلامني أي أمنوني تعصبقتك زي أبزيات صبق يرك اسمع كبر هالكم أنا صبق يرك أنا برهازيا بلصقنا أبزي حجز له درجة مسير ترى تعريقه زدحنا يكونن مخنياتو نبلصقنا كودغو زلي زلو ወይ ከውድቆ ዘለ ዘሎ ኤርትራ ይኮነ ኣብ ውሽጢ ዘሎ ፀገም እቶም ኣብ ውሽጢ ዘለዉ ፀጋ ሓይልታት ድማ ናይ ኤርትራ ፍሉይ ሓገዝ ስለ ዘለዎም ኣይኮነን እንታይ ማለት ዘይበርሃልኩም ሰባት ኣብነት ክበኩም ምክንያቱ እቲ ኩነታት ኣብ ባይታ ዘሎ ምግንዛብ ኣገዳሲ እዩ ስንተኛ ናችሁ? ስንተኛ ናችሁ? አባታችን ተማርኳል። አባታችን ተማርኳል። አትሰሙም? አባታችን ተማርኳል። እኛም ተደግመናል። አቦታትና ተማሪኾም ሎሚ ድማ ንሕና ድማ ተደጊምና በሉ ይብሎም ኣለፋኖ ንመን እቲ ብልፅግና ዝበሃል ፋኖ ካብ ኤርትራ ሓገዝ ረኺቡ ዲ ከም ዝገብር ዘሎ ኖ ኤርትራ ሞራላዊ ሓገዝ ወላ ካልእ ቴክኒካዊ ሓገዝ ወይ ኣሰልጢንዎም ክኸውን ይኽእል ኣብ ገለ ፖይንት ኣብ ዴይ ቱ ዴይ ኦፕሬሽን ናቶም መዓልታዊ ኣብ ዝገብርዎ ስጉምቲ ግን ኤርትራ ይመርሖ ኣሎ ነቲ ኩናት ዝብል ዋላ ብብልፅግና ከም ቲዮሪ የለን ምናልባት ኤርትራ ብካልእ ነገር ረቂቕ ዝኾነ ስልቲ ኣብ ምሃብ ገለ ይሕግዞም ክኸውን ገለ ዝብል ፍርህ ኣለዎም ግን ብሓፈሻ ኤርትራ ኣይኮነትን ንብልፅግና ኣብ ፈቐዱ ኢትዮጵያ ንክሰዓር ትገብሮ ዘላ ብነፍሱ ርሙስ ስርዓት ስለ ዝኾነ እዩ ሓደ ኤርትራ ምስ ኢትዮጵያ እንድሕር ተዓሪቓ ዝመፃ ፀገም የብላን ሰላም እያ ትደሊ ኤርትራ ግን እንታይ እዮም ዝፈርሁ ብዙሓት ኤርትራውያን ነዚ ክመውት ቀሪቡ ዘሎ ብልፅግና ኤርትራ ሰላም ተገይራቶስ ክድሕን ይኽእል እዩ ነው ምድሓኑን ዘይምድሓኑን ኢትዮጵያውያን እዮም ዝውስኑ እቲ ዘሎ ኩነታት ናይ ቁጠባ እቲ ዘሎ ኩነታት ናይ ሂወት እቲ ዘሎ ኩነታት ናይ ቅልውላው ንብልፅግና ንክድሕን እዩ ክትብል ከቢድ እዩ ስለዚ ኤርትራ ምስ ኣሜሪካን ኤርትራን ኢትዮጵያን ተራኺቦሞ ፋይን ኣይ ሃቭ ኖ ፕሮብለም ኣነ ኩሉ ግዜ ሃገራዊ ረብሓ ናይ ኤርትራ ዝገድሰኒ ህዝቢ ኤርትራ ሰላም ዝረኽበሉ ህዝቢ ኤርትራ ናብ ምዕባሎም ልምዓትን ንኸቕንዕ ኩሉ እቲ ሓደጋታት ዝስምዖ ነገራት ክለይሉ ኣለዎም ኣሜሪካ እውን እኮ ስለ ድፈትዋ ይኮንኩን ምስ ኣሜሪካ ክንሰርሕ ኣለና ዝብላነ ቪድዮታት ናተይ ትከታተልዎ ኮይንኩም ኣሜሪካ ሓንቲ ካብቶም ንሃገራት ኣብ ምፍራስ ቁፅሪ ሓደ ተሰላፊት ምዃና ንፈልጥ ኢና ግን ንካልኦት ተፍርስ ኣላ ንሕና ድማ ምስ ኣሜሪካ ገጢምና ክንስዕር ኣለና ይብልኒ ኣነ ተተኻይሉ ምስ ኣሜሪካ ሰላም ጌርና ንዓና ከም ትርስዓና ክንገብር ኣለና ካብ ዓይኒ ናታን ካብ ጥራዳር ናታን ክንርሕቕ ኣለና ኣብ ጉዳይ ናትና ጥራይ ከነተኩር ከምኡ ድማ እዚ ብልፅግና ምትፍናን የድልዮን እዩ መንግስቲ ኤርትራ እኮ ዋላ ሓንቲ ምክንያት ኣይሃቦን ትገብልዎ ዘለኹም ጌጋ እዩ ትብልዎ ዘለኹም ጌጋ እዩ ክኹነን ኣለዎ እምበረይ ንዓኻትኩም ንምዕናው ደቃይቕ ኣይወዘልናን ኢሎም ከምኦም ኣይፈክሩ ስለዚ ሻዕብያ ናብ ጣውላ ንክመፅእ ኢዚ ንኤርትራ ምክንያቱ ሕማቅ ቃል ኣይደርቤትን ሕማቅ ተግባር ኣይገበረትን እቲ ብልፅግና ግን ትማልን ቅድሚ 2 መዓልትን ዝፍክሮ ዝነበረ እንታይ ክገብሮ እዩ ንዑ ይክበዶ ስለዚ ኤርትራ በዚ ናይ በዓል ስታሊን ዝብልዎ ዘሎ ድሕሪ ኣብ ጣውላ ክመፁ ኮይኖም ኣይ ሃቭ ኖ ፕሮብለም ካልኣይ ብዙሕ ሓበሬታታት ይወፅእ ስለ ዘሎ ንኩሉ ከነገናዝቦ ክንፍትን ኢና ኣብዚ እውን እቶም ብልፅግና ዝብልዎ ዘለዉ ዳርጋ ተስፋ ቆሪፆም እንዲኦም ግን ንስማዓዮም እስኪ
ምክንያቶችን ላንሳልህና ከሶስት ምክንያቶች በኋላ ይሳካሉ ያሳካም ብሳካስ ይሄ ማዕቀብ መነሳቱ ሻዕቢያው ጋር ምን ይዞ ሊመጣ ይችላል? ሪሊ ማዕቀቡ መነሳቱ የሚገኘው ጥቅም ብቻ ነው የሚገኘው ወይስ ሻዕቢያ ራሱን ተከላክሏል? አይተህ ከሆነ ማለት ልክ እንደ አንዳንድ እግር ኳስ ተጫዋች ቡድኖች ማለት ነው 8 ሆኖ የሚከላከሉ አለ አይደል? ምንም አይነት ወደ ተቃራኒ ቦል እንደዛ ሆኖ ራሱን ተከላክሎ ነው ሻዕቢያ ማለት ነው። እና የሻዕቢያ ሰዎች ኤንጂኦን ያባራሉ። እጅንታዮም ዝብሉ ዘለው ናይ ብሓቂ እንዲኦም ተስፋ ቆራፃት ዝኾኑ ህዝቢ ኤርትራ እገዳ እንተተላዒልዋ እውን ከቢድ ክኸውን እዩ ዝብል ስነ መጎትካ ንሰማዕ ኣለና። ሓደ ተስፋ ቆሪፆም እዮም ኢትዮጵያ ኣብ ጎኖም ኣሜሪካ ኣብ ጎኖም ኮይና ንኤርትራ ኣጊዳ ንኤርትራ ክትዳኽመሎምን ክትቀትለሎምን ንብዙሕ ተመንዮም እዮም ኣይሰለጠን እዚ ጉዳይ እዚ። ሕጂ እንታይ እዮም ዝብሉ ዘለው መጀመርያ ኣሜሪካ መርገፂያ ክትቅይር ዝኻለት ናብ ኤርትራ እቲ ወሽመጥ ሕርሙዝ ፈጢርዎ ዘሎ ናብ ባብኤል መንደብካ ክሰግሮ ዝኽእል ኩነታት ይርዩ ስለ ዘለው ተቐላጢፎም ንኤርትራ ሳክት ክገድፍዋ ኣይክእሉን እዮም። ካልኦት ሓይልታት ዝበለፀ ሽርክነት ንኤርትራ ገይሮም ንኣሜሪካ ከምዚ ሕጂ ኢራን ጌራ ቀርቂራቶም ዘላ ሕውቲ ብቐሊሉ ክቕርቅሮም ስለ ዝኽእል ንሳቶም ድማ ነፍሶም ንከጥሕኑ ንከፈራርሁ እውን ዓቕሚ ክህልዎም ስለ ዘይክእል እንተወሓደ ሎሚ ምስ ኤርትራ ፅባሕ ንጎ ድማ ብስዑድያ ጌርካ ብገለ ጌርካ ድማ ንሑቲ ከተረጋግኣሉ ትኽእል መንገዲ ክፍትን እዮም። ስለዚ ዝኾነ ይኹን ሪስክ ክፈጥሩ ደሊኖም እዮም ዘለው ዳትስ ዋይ ድማ ናብ ኤርትራ ዝኸዱ ዘለው ይብሉ ትኽክል። ካልእ እንታይ ይብሉ the risk of opening up lifting sanctions and opening the country poses a defensive dilemma for Shabia. እንታይ ማለት እዩ a more open Eritrea might lead to internal fractures or the rise of second tier leaders potentially creating new forms of instability. ዳይም ዝብሉ ዘለው ኤርትራ ኩሉ ነገር ሰላም ተኮይንዋሲ ማራ ከቢድ ክኾነ ነቲ መንግስቲ ምክንያቱ ካልእ ዓይነት ተቃውሞታት ከምዝናትና ፋሕብትን ኣትይዋ ዘሎ ሃገር መዓት ዝባልዑ ዘለው ሰላም እንተኮይኑ እቲ ሃገር ከምኡ ክመፅኦም ይኽእል እዩ። መንገዲ ሰራዊት እንድሕር ጣይሱ ካልእ ብዙሕ ዘይተፀበዮ ፀገም ክመፀ ይኽእል እዩ። ድሓን ምስ መፀ ንሪኦ ኣብዚ ጉዳይ እዚ ኤርትራዊ ድሕሪ ሕጂ ብረት ኣልዒሉ ኣብ ውሽጢ ኤርትራ ተቃሊሱ ስልጣን ንክረክብ ንዝኸይድ ኤርትራዊ ክድግፎ ኣይክእልኒ። ክደግማ እዛ ዘረባ ከም ኤርትራዊ ኩናትን ወረ ኩናትን ኣሰልችዎ ዘሎ የለን። ዝኾነ ኤርትራዊ ቲፒካል ኤርትራዊ ኣብ ውሽጢ ይኹን ኣብ ደገ እንታይ ትደሊ እንድሕር ኢልካዮ ዲሞክራሲ ትደሊ ወላ ገለ ብዛዕባ ዝሓስብ የለን። እንታይ ዝደሊ ኤርትራዊ ብሰላም ሓረስታይ ሓሪሱ ክነብር፣ ነጋዳይ ክነግድ፣ ሸቃጣይ ክሽቅጥ፣ ተምሃራይ ክመሃር፣ ትኻልእ ኩሉ መነባብሩ ክገብር፣ ደራፋይ ንክደርፍ ኩሉ ነገር ሂወቱ ንክገብር እዩ ዝምነ ኤርትራዊ። ኣብ ፖለቲካ መን ይመርሓና መን ኣይመርሓናን እዚ ተረፍ ፅጋብ እዩ። ምስ ፀገብካ ዝበፅሕ ነገር እዩ። እቲ መርሕነት ኣብ ኤርትራ ዘሎ ንኤርትራዊ ብሰላም ወፊሩ ዝኣትወሉ ሰሪሑ ዝነብረሉ ላዕልን ታሕትን ክብለሉ ዝኽእል ዕድላት ክፈጥረሉ ጥራይ ዝደሊ ህዝቢ ኤርትራ ዝበዝሐ የስ ኣለዉ ናይ ስልጣን ሕልሚ ዘለዎም ናይ ካልእ ሕልምታት ዘለዎም ድራማታት ፈጢሮም ኣብታ ኩርሲ ክድይቡ ዝደልዩ ኣለዉ እዮም። እቲ መንግስቲ ኤርትራ ነቲ ንደልዮ ዘለና ነገራት በዓሉ ክገብሮ ብቅዓት እንተለዎ ኮይኑ እቲ ዘለዎ ፀገማት ተፈቲሒሉ ነቲ ዕድላት ባይታ ነቲ ባይታ እንተከፊትዎ ዝበዝሐ ኤርትራዊ ውሕዳት ክህልው እዮም ኩሉ ግዜ ናይ ስልጣን ሕልሚ ዘለዎም ዝበዝሐ ህዝቢ ግን ብሰላም ሰሪሑ ንክነብር እዩ ዝደሊ ዘሎ። ኩናት ወዲ ኩናት ክሰማዕ ኣይደልን እዩ። ከም ብሓድሽ ሰውራ ወዲ ሰውራ ክርኢ ዝደሊ ኤርትራዊ የለን። ንኣብነት ነዚ ሕጂ ሳክት ብስምዒት እንዳይተዛረብ ክትብሉ እንትኽእሉ ኢኹም ኤርትራውያን ካብ ኤርትራ ሃዲሞም ንኢትዮጵያ ምስ ኣተው ኣብ ትግራይ ስለምንታይ ብረት ሒዞም ነቲ መንግስቲ ኤርትራ ክዋግዎ ዘይመረፁ? ሓደ ካብቲ መለስን ህወሓትን ተስፋ ዘቑረፆም ዝብልዎ እንታይ እዩ? ኤርትራውያን ክዋግኡ ይደልዩ እዮም፣ ካብ ውግእ ዝሰልቸዎም እዮም። እንታይ ደኣ ብሰላም ክነብሩ እዮም ዝደልዩ። ከም ብሓድሽ ኣብ ብረት ሒዞም ገለ መለ ሸንኮለል ክብሉ ኣይደልዩን እዮም። ልዕሊ ኩሉ ድማ ምስ ሓዎም ቃል ብቃሉ ምስ ሓዊካ ኢኻ ክትዋጋእ። ኣብ ኢትዮጵያ ሲ ፋኖ ሲ ምስ ብልፅግና ሰራዊት ክዋጋእ ከሎ ምስ ሓዊ ይኮነ ዝዋጋእ ዘሎ ሶሪ ምስ ፀላኤ እየ ዝዋጋእ እዩ ዝብል። ኣብ ኤርትራ ግን ቃል ብቃሉ ምስ ሓዊካ ኢኻ ክትዋጋእ። ካብ ሓዊካ ወዲ ዴኻ ኣብ ሰራዊት ዘሎ ምስ ኢኻ ክትዋጋእ። ስለዚ ናይ ኤርትራ ክብድ በለ። ኣብ ኢትዮጵያ ግን ሸነ ክዋጋእ ከሎ ምስ መን ዋጋእ ኣሎ ይፈልጥን። ዓብ ሃገር ስለ ዝኾነ ትግራዋይ ክዋጋእ ከሎ ምስ ፀላኤ እየ ዝዋጋእ ይድብል ኣብ ኢትዮጵያ። ስለዚ ጀነራሊ ክትሪኦ ከለካ እቲ ኩነታት ናይ ኢትዮጵያ ናይ ኤርትራን ናይ ካልኦት ሃገራትን ሓደ ኣይኮነን። ንኣብነት ዳዕመ ሰሪዕ ምስ ሰራዊት ሱዳን ክዋጋእ ከሎ ኣሕዋትና ክብሉ ይክእሉን እዮም። ኣዝዩ ዝተፈናተተ ኩነታት ዘለዎም ሃገራት እዮም። ከም ኤርትራ ኣይኮነን። ሓደ ኤርትራ ንእሽተይ ውሕድ ህዝቢ እዩ፣ ፅቡቅ ጌሩ ዝፋለጥ እዩ። ስለዚ እቲ ክትገብሮ ትኽእል ምናልባት ክሓስብዎ ዝኽእሉ ዘይሕሰብ ምዃኑ ንክነግር ኢልና ኢና። ዘይሕሰብ ምዃኑ ወላ እቲ መንግስቲ ነቲ መንእሰይ ገዲፍዎ ሲ እዚ ነገራት እዚ ክሕሰብ ኣይክእልኒ። ብሓፈሻ ንሳቶም ግን ገለ ነገር ድኾን ይፍጠር ይኸውን ኢሎም ኣብ ህውተታ ኣትዮም ኣለዉ።
ካልኦት ተስፋ ዘይቆረፁ ድማ እንታይ ይብልዎ ስምዕዎ ኣብዚ ዲፕሎማሲ ወዳጅነት የሚገለጽ ሳይሆን የቀይ ባህርን ጂኦፖለቲካዊ ሚዛን በሳተ መልኩ የኢራንን ስትራቴጂያዊ ክንድ እስከ አፍሪካ ቀንድና መካከለኛው ምስራቅ ደጅ ድረስ የዘረጋ የባህር ላይ ድልድይ ነው ሊባል ይችላል። ይህ ድልድይ ኢራን ባለማ እንታይ ይብልሎ ኣብዚ ኸ ማለት ኤርትራ ምስ ኢራን ዘለዋ ዝምድና ብጣዕሚ እዩ ከፍርህ ዝግባእ እስራኤልን ኣሜሪካን ዝያዳ ክግዳስሃሉ ኣለወን እዚ ጉዳይ እዚ ዝብል ዘረባ እዩ እዚኣ ሕጂ ነቲ ኩነታት ዘይትከታተሉ ዘለኹም ብዙሕ ዝደፍኡላ ዘለዉ እዮም እንዳብልፅግና ሓንቲ ኣርቲክል ኣብ ጀሩሳሌም ፖስት ዝበሃል እውን ወፂያ ነይራ ናይ እስራኤል ዓብይ መፅሄት ማለት እዩ እንታይ ዝብል ኦፒኒየን ኢሉ ሓደ ውፅይዎ ነይሩ Ethiopia push for the Red Sea access reflects economic necessity, not a call for war. ስለዚ ኢትዮጵያ ንኣፍቲ ገባሕሪ ተሓልሞ ዘላሲ ንምቾት ወይ እውን ካልእ ዘይኮነ ግዴታ ናይ ኣፍቲ ገባሕሪ ናይ ምርካብ ግዴታ ስለ ዘለዋ እዩ ንቁጠባ ናታ ድማ ግዴታ ስለ ዘለዎ እዩ እናበለ ምስ ኤርትራውያን ዘለና ፍቅሪ ዶ ምስ ኤርትራውያን ተዋሊድና ነርና ኢና ኣብ ግዜ ኤርትራ ኣብ ትሕቲ ኢትዮጵያ ኣብ ዝነበረትሉ እቲ ህዝቢ ኢድን ጓንትን ኮይኑ ዝሰርሕ ነይሩ ዶ መንደኾን ዶ መዓት ዘረባ እዩ መዓት ዓጀውጀው እዩ ዝፅሕፍ ኣብዚ ስለዚ እዚ እውን ኣካል ናይቲ ኤርትራ ምስ ኢራን ትሰርሕ እያ ምስ ኢራን ኮይና ንኢራን ክትሕይል ኣብ ቀይሕ ባሕሪ ኣብ ደገ ክትፈጠረላ እያ ዝብል ናይ ብልፅግና ኣጀንዳ ይቕፅል ኣሎ እዩ ወላ እኳ ማይ ዓመ ይኹን ተጠረፈ ተስፋ ይቆረፁን ኣለዉ እንታይ ዝብል ዘሎ ኣብዚ ኢትዮጵያውያን ኤርትራውያን ታሪካውን ባህላውን ምትእስሳር ኣለዎም ስለዚ እዚ ሕጂ ዘሎ the current border view as political split ፖለቲካዊ ዶብዳ እዩ ዘለዎ እምበርቶም ህዝቢ ከም ሓደ እዮም ሓመድ ረኺብኩም ዳ እደነሳእኩም ይብሉ ትግረ ከምኡ ዝበሃል የለን ቀፂሉ እንታይ ይብል 120 ሚልዮን ህዝቢ ኢትዮጵያ ኣብ ደገ ባሕሪ ዘይብሉ ኮይኑ ክነብር ኣይክእልን እዩ ስለዚ ኣብ ሓደ ወደብ ጅቡቲ ጥራይ ተፀጊዑ ክነብር ከዓ ዓብይ ፀገም ኣለዎ ይብላ ኣሎ ታሪካዊ ዓሰብ ዝበሃል ናይ ኢትዮጵያ ኣብ ደገ ባሕሪ ነይሩ እንጂ it is currently underutilized ሕጂ ድማ ኤርትራ ትጥቀመሉን እያ ዘላ ኤርትራ ድማ መንግስቲ ኤርትራ ዝተነፀለ ስለ ዝኾነ ክጥቀመሉ ኣይከኣለን ኣሎ ይብላ ኣሎ ቀፂሉ diplomatic solutions this is an appeal for negotiation ስለዚ እዚ ኣርቲክል ንፅሕፎ ዘለና ክንረዳዳእ ክንክል ኣለና እዚ ኸ እንታይ እዩ proposals include long-term leases, economic unions, or shared port governance. እዚ ንሕና እንደልዮ ዘለና ድማ ን50 ዓመት 100 ዓመት ዝኸይድ ክራይ ናይ ወደብ ወይ እውን ቁጠባዊ ምትእስሳር ኮንፌደሬሽን ደገሎ ዶ ክንገብር ይብላ ኣሎ ቀፂሉ ድማ ወደብ ብሓባር ንማሕድሮ ነገር ክፍጠር ብሓደ ትሰርሕሉ ወደብ ገዲፍኩም ደይኮንኩም ንጅቡቲ ከየድኩም ቀፂሉ secure access is vital for Ethiopia's growth ብላብላ እናበሉ ኣብቲ ናይ እስራኤል ሚድያታት ተደጋጋሚ ከምዚ ዓይነት ዘረባ ከውፁ ኢና ንሰምዕ ዘለና እዚ እውን ኣካል ናይቲ ዝግበር ዘሎ ካምፔይን እዩ ሕጂ ኢራን ናብ ኤርትራ ዶ ትቐርብ ወይስ ናብ ኢትዮጵያ እንድሕር ኢልካ ኣብዚ ቀረባ ዓመታት ኣብዘን ዝሓለፋ 3-4 ዓመታት ኣብይ ኣሕመድ ምስ ፕሬዚደንት ናይ ኢራን ተራኺቡ ነይሩ ኣብ ናይ ብሪክስ ዋዕላ ኣባል ናይ ባይቶናቱ ወይ ከዓ ወሃቢ ቃል ናይቲ ባይቶና ኢትዮጵያ ዝበሃል ድማ ኣብ ኢራን ድሮናት ንክገዝእ ከይዱ ከም ዝነበረ ዝፍለጥ እዩ ስለዚ ኤርትራ ምስ ኢራን ዘለዋ ርክብ ወላ ሓንቲ የለን እዚ ግን ንክሕሱ ፀገም ዝኽልክሎም ኣካል የለን ሓንሳብ ኤርትራ ምስ ግብረ ሽበራት ትሰርሕ እያ ሓንሳብ መደበር ናይ ቀይ ባሕሪ ሂባቶም እያ ሓንሳብ ገለመለ ንምባል ዓድው ኢሎም ኣይፈልጡን እዮም ዝፅቡቅ ነገር ሓሶት ናቶም ሓሶት ምዃኑ ኩሉ ሰብ ይፈልጥ ኢማራት ኣብ የመን ብዙሕ ኢዲ ነይርዋ ምስ ሕቱ ብቐረባ ትሰርሕ ነይራ እያ ኤርትራ ከምዘይ ትሰርሕ ግን ፅቡቅ ገይሮም ትፈልጡ ስለዚ እዚ ናቶም ድራማን ሓሶትን ተመስገን ኣምላኽ ኢለ ኣሜሪካ ወላ ሓንቲ ገፅ ከይሃበቶም ቡ ገይሮም ተጓሒፎም ብምትራፎም ከም ኣካል ናቱ ድማ ኣገይን ሕጂ እውን እንትኾነ ዝግበር ዘሎ ባእሲ ኣብ መንጎ ኢትዮጵያን ሱዳንን ዝግበር ዘሎ ኩነታት ድማ ይቕፅል ኣሎ እሱ ድማ ሓደ ካብኡ ንኣብነት ዝበሃል ዘሎ እዚ እውን ስምዕዎ تتلقى دعم خارجي واضح جدا وملحوظ منذ بداية الحرب إلى تاريخ اليوم المسيرات وكل الدعم المشاهد يأتي من دولة الإمارات نحن كنا في أحد هذا الدعم المقدم من الإمارات ما من المسيرات وبس እንታይ ዝብል ዘሎ እዚ ሕጂ ናይ ዳዕመ ሰሪዕ ዝተማረኸን ካብቶም ዳዕመ ሰሪዕ ወታደራት ዝነበረ ናብ ሰራዊት ሱዳን ዝኣተወ እዩ ኣነ ባዕለይ ናብ ኢማራት ወሲዳ ናይ ድሮን ስልጠና ከም ዝሃበትኒ ምስክር እየ ዝብል ዘሎ ስለዚ ኣብ ጉዳይ ናይ ሱዳን ኢትዮጵያ ትገብሮ ዘላ ኣበርክቶ ጥራይ ዘይኮነ
ኢማራት ክንምንታይ ኣብ የመን ይኹን ኣብ ጉዳይ ናይ ሱዳን ኢዳ ኢትያ ከም ዘላን ብዙሕ ሕማቅ ትገብር ከም ዘላን ንጹር ነገር ኮይኑ ኣብዚ እዋን እዚ ብጭብጢ ዝተሰነየ ኩነታት እውን ንርኢ ኣለና ማለት እዩ ስለዚ ኤርትራ ኣብዚ ጉዳይ እዚ ብዝኾነ መንገዲ ክትከሳት ትኽእል ነገር የብልካን ግን ሄይ ንኤርትራ ብዘሎን ዘየሎን ወንጀልካ ምዝራብ ፋሽን ስለዝኾነ ወላ ሓደ ክኽልክሎም ዝኽእል ሓይሊ የለን ሕጂ ጉዳይ ናይ ሱዳን እናበርትዕ ይኸይድ ከም ዘሎን ኣብ ጉዳይ ናይ ሱዳን ዝግበር ዘሎ መፅናዕትታት ብተደጋጋሚ እንታይ ይፈጥር ኣሎ ኢትዮጵያ ኣብ ዓቢ ጉዳይ ኢዳ ኢትያ ከም ዘላን ካብቲ ጉዳይ እቲ ድማ ብኸመይ መንገዲ ክትወፅእ ትኽእል እንታይ ክግበር ይኽእል ብዙሕ ዘረባ እዩ ዘሎ ወላ እኳ ሽምግልና ይካየድ እንተሎ ብድሕሪ መጋረጃ ክሽምግልዎም ይፍትኑ ኣለው ግን ክሳብ ሕጂ ዝተረኣየ ነገር ግን የለን መብዛሕትኦም ናይ ብልፅግና ፕሮፓጋንዳ ግን እንታይ ይብሉ ኣለው ግብፂ እያ ትፃወተሉ ዘላ ነቲ መንግስቲ ናይ ሱዳን መጋበርያ ናይ ግብፂ እዩ ግብፂ ዝደለየቶ ትገብር እዚ ኩናት እዚ ዝግበር ዘሎ ድራማ እውን ግብፂ እያ ተብሎ ዘላ ዝብል ብዙሕ ክስታት ካብኣቶም ንሰማዕ ኣለና ማለት እዩ ሙሉ ድጋፍ የጦር ድጋፍ የመሳሰሉት ሁሉ እየሰጠች ይህን ወታደሯን አውርዳ ሙሉ በሙሉ እየተዋጋች ያለችው እሷ ናት ግብፅ ስለዚህ ምንድነው ዓላማዋ ስንል ብቸኛውና የመጀመሪያው ዓላማ ውሃ ከዋጋ የተያዘ ነው ብለናል ሌላስ ዓላማው ምንድነው ከኢትዮጵያ ጋር በተያያዘ ኢትዮጵያ ቢያንስ ሌላው ቀርቶ ኢትዮጵያ ተረጋግታ ከኖረች ሱዳን ብትበጠበጥም ምናልባት ኢትዮጵያ ብዙ ላትጎዳ ይችላል ስለዚህ የግድ የሷ ችግር ወደ ኢትዮጵያ መሸጋገር ነው ስለዚህ ሌላው አጀንዳዋ dangerous crisis ብሓፈሻ እንታይ ኢና ንርኢ ዘለና ኣብዚ ጉዳይ ናይ ሱዳን ሓደ ዓቢ ሆት ቶፒክ ኮይኑሎ እቲ መንግስቲ ኣሜሪካ ናብዚ ጉዳይ እዚ ጸቕጢ ይመፁ ከም ዘሎን ገለ ነገር ንክገብር ዝግበር ዘሎ ድፊት ይቕፅል ኣሎ ሰራዊት መንግስቲ ሱዳን ድማ ኣብዚ ጉዳይ እዚ ኢድ ናቱ ግብረ ሽበራ ድማ ኣብቲ ቅድሚት ንሪኦ ፀናሕና እውን ኣካል ናይቲ ግብረ ሽበራ ኣብ ሱዳን በዚ ሕጂ ዘላቶ ሱዳን ኩሉ ዓይነት ሕማቅ ነገር ኣብ ውሽጣ ክምንጩ ስለ ዝኽእል እቲ ሃገር ዓቢ ስግኣት ናይቲ ዞባ ክትከውን ትኽእል እያ በዚ መንገዲ እዚ እንተተቐፂሉ ድማ እቲ ኩነታት ንኩሉ እቲ ዞባ ዓቢ ስግኣት ክፈጥር ይኽእል እዩ ስለዚ እንታይ ክገብሩ እዮም ዝፍትኑ ዘለዉ ነዚ ናይ ቀርኒ ኣፍሪካ ኩነታት ከረጋግዎ ይደልዩ ኣለዉ ነዚ ናይ ቀርኒ ኣፍሪካ ጉዳይ ፈቲኻ ፀሊኻ ናይ ግድን ክረጋጋእ ክኽእል ኣለዎ ስለምንታይ እቲ ኩነታት እቲ ንብዙሓት ሃገራት ክፀሉ ዝኽእል ስለ ዝኾነ ናይ ሶማልያ ኩነታት ናይ የመን ኩነታት እጂ ድማ ናይ ሱዳን ኢትዮጵያ ብዓብዪ ዘሎ ኩነታት ተሪኻ ስቕ ኢሎም ክሪእዎ ይክእሉን እዮም ኣብ ቀርኒ ኣፍሪካ ዘሎ ኩነታት ዓቢ ፅልዋ እዩ ዘለዎ ንስማዕ ምስከ ኢትዮጵያ ንጀምሮ ኢትዮጵያ ዓሰብ ትበል ባሕሪ ትበል ንኣሜሪካ ስለምንታይ እዩ ዘገድሳ ኣብ መንጎ ኤርትራን ኢትዮጵያን ክህሉ ዝኽእል ኩናት ስለምንታይ ኣሜሪካ ሕጂ ዘይትደልዮ ምክንያቱ ኣብ ገለ ግዜ ኣብ ገለ መድረኻት ኣብ መንጎ ኢትዮጵያን ኤርትራን ኩናት ክህሉ ዘይገድሳ ክትከውን ትረአያ ኣሜሪካ ኣብዚ ግዜ ከዓ ዘገድሳ ኮይና ከም ዘላ ትነግረና ኣለካ በዚኣ ክንጀምር ስለምንታይ ኣብ መንጎ ኤርትራን ኢትዮጵያን ውግእ ከይህሉ ትግደስ ኣላ ኣሜሪካ ናይ ፀጥታ ጉዳይ ዲ ዋላ ንሳ ትረብሖ ነገር ስለ ዘለዋ እዩ እዚ ብጣዕሚ ዝፀበቐ ሕቶ እዩ ኣሜሪካ ኣብቲ ከባቢ ናትና እቲ ቀርኒ ኣፍሪካ ውግእ ከይለዓል እዩ ጉዳይ ናይ ሶማል ኣሎ ጉዳይ ናይ ሱዳን ኣሎ ኣሸንኳይ እቲ ናይ ኤርትራን ኢትዮጵያን ድሕር ተወሲኹሉ ጉዳይ ከምዚ ኣውት ኦፍ ኮንትሮል ከይኸውን በርኪ ኦልሬዲ እቲ ውግእ ዘሎ ከጥፎ ዘይከኣለ ሕጂ ጉዳይ ናይ ሱዳን ድሕር ተባሂልና ኢትዮጵያ መርገፂ ምስቲኦም ራቢት ፎርስ ወይቶም ናይ ወይቶም ኣሸግዕ ማለት ታሽሙ በዓል ሕመቲ ምስኦም መርገፂ ናይ ኢማራት ሒዞም ኣለዋ ኤርትራ መርገፂ ናታ ምስ ስዑዲ ኣረብያ ምስቲ ቀዋሚ መንግስቲ ናይ ሱዳን ሒዞም ኣለዋ ሕጂ ክልተ ቨርቲካል ዘይራኸቡ ነገራት እዮም ኢትዮጵያ ነቶም ተቃወምቲ ትሕግዝ ኣላ ድሮን ካብ ባሕሪ ዳር ንኸርቱም ሃሪሙ ዝሓለፈ ሰሙን ኣቆጢሩ ሱዳን ዘይኮነ ግብፂ ብወታደራዊ ትዳሎላ ኣብ ባህረ ተረዲኻኒ ብቐሊል ነገር ከምዚ ቀዳማይ ውግእ ዓለም ክጅመር ከሎ ኣብ ኣውስትርያ ሓደ ንሓደ ቀቲሉ እቲ ተገሊ ተባሂሉ እቲ ውግእ ኣብ ኣካላ ናብ ካሊእ ወራሲ ዓራት ናይ ኣውስትርያ ወይ ቪየና ተቐቲሉ ሕጂ እዚ ጉዳይ ኢማራት ምስ ኢትዮጵያ ኣላ ኤርትራ ምስ ስዑድያ ኣላ ሱዳን ቀዋሚ መንግስቲ ምስ ኤርትራ ኣሎ ሕጂ ኩሎም ነንሕዶም ዝተሃላለኹ እዮም ግብፃውያን ዝኾነ ቻንስ ደልዮም ኣሎ ምስ ኢትዮጵያ ዝኾነ ወታደራዊ ድዩ ማጅን ግብፂ ወታደራዊ ቤዝ ኣብ ሶማል ጌራ ኣላ ምን ተቐረባ ንኢትዮጵያ ክትኸውን ንመጀመርያ 10,000 ወታደር ዝሓየለ ወታደር ሓይሊ ዘለዋ ሃገር ኣብ ኣፍሪካ ኣብዚ ግዜ ኢጅፕት እያ ግብፂ መበልሻት ሻይ ዝሓየለ ሰራዊት ኣብ ዓለም ያ ይማጅን
إذا حجي أب كونفليكت دحراتيهم وصاي قدايات ناي قبسي immediately كاب إثيوبيا تبقي سنتين دروناتني airport باي خرطوم تهريمو باي ذا واي زحات سقط فيهم الله شتش درونات متشلو زمدنا ناي السودان مش إثيوبيا زحرف في الدرجة وين مالك أبزخف درجة بتشيحول له انت يتمبع أسي ناي السودان مش إثيوبيا دحر مثلا قرب نتي سماعين تاشمكو أمانكو السودان إثيوبيا حنت بوتالا فشجع بيور جالس بهال نهرشنا بوتايا إثيوبيا دومينت نسالة عمت وسيدوما نكراي تباهلا نرا أبيوم مملاس إثيوبيا كابتن عسرت زبالة حجرات سمسم زفريا خوينا كابتن ناي السودان إزي سورة أنصار البشير مستخايدة سراويت ناي السودان نحنا مرتنا نمرسو إنا إتي سراويت ناي السودان حجراونت نتي حزبي من إنتي كسان قوكر إيو مرتكم كمرسلكم ياي أبجبت زلوا مرت الله ناي السودان ستا ناي إثيوبيا أبحنت سمو إثيوبيا أهميلو ما معاس إثيوبيا أفتوجي مستقراي كلا إثيوبيا بتعمل تبايبا ديو ماجن أبيات تمرتين يروهم إيربورت يروهم قال مالك مالك عزيزي بالي بوتايو أباك الله إمارات أمونغو أتيا يزبوتا نايرابحان كلتا هاجر كم زخوهم بسلام كلتهم تحرصلو قال مالك متسيو سودان جن إثيوبيا سلام عليهابوان إتعمرت مالي صوما حجمان يتزوا غازالو سراويت سودان إثيوبيا تقاومتي مس منجستي إثيوبيا بس أبي دو إيلو جنتا يبلو نحن كمزا تريوا زلهم يا تاغوداي أب معزن وانكارنت زبل كيتكم كتريوا تقوليهم بحفشا نتكونتا تاريخاو مرداتا كلو الناس لزدليه كال قرن أفريقيا مچم شغرو سلدي ودا بفلاي دما زبل صقنا زبحال صقماتون بأسناتون عقرقرناتون كمزي ودا بزفلتو حج Uncertainty is spreading across northern Ethiopia after an Ethiopian Airlines flight bound for Mekelle was forced to abort its landing and return to Addis Ababa on the morning of May 9th. According to airline officials, the aircraft was unable to land because of what was described as a communication failure at Alula Arba Nega airport in Mekelle. But for many residents inside Tigray, the incident immediately triggered far deeper concerns. Because the disruption comes at a moment of escalating political tension, military signaling أنت نفاريت نا إثيوبيا كاب كل عير نا مغلى نخت ملس كم استجددت يزنجر بزح تيوري زلابا هذا قال يوم زبلو أب مغلى أب توشتي نداد كم زي لس لزفلت وكت ملس لزي تغلت مليسا يبلو خالو دما نايس تاتسقم أبتي بوتاس لزقات مت هزبس عناز نبرت نفاريت كتا أنا ديسابا نكت ملس كم استجددت يزنجر زلو مغلط التان هاي تزرع زلو زي رقعتن أجرجرن غير كانت وسط كيان نتزب دما نتزلو وشاغلوتن ጭንቀትን ዛክል ምክንያቱ ከሆነ ዝኽል ምክንያቱ ብልጽግና እንታይ ክገብር ከም ዝኽል እንታይ ስጉምቲ ክወስድ ከም ዝኽል እንታይ ዩ ኔክስት ሙቭ ናቱ ክኸውን ብዙሕ ሰብ ዝተፈላለዩ ግምታት ይዝቦ ዘሎ ብሓፈሻ ነቲ ህዝቢ ከምዘይ ይረጋጋእ ንምግባሩ ዝውሰድ ዘሎ ስጉምትታት ናይ ብሓቂ ዝሕዝን እዩ again these are going to be very difficult situations ካብ ግዜ ናብ ግዜ እቲ ናይ ኩነታት ናይ ኢትዮጵያ እና ከፈና ተበላሽወን ዝኸይድ ዘሎ እዩ እቲ ኣብ መንጎም ዘሎ ምትልላኽ እቲ ዝርአ ዘሎ ኩነታት ድማ ነፍሱ ዝኻለ ሽግር ክፈጥር ዝኽእል ኩነታት እዩ ካልእ ኣብ ኣዲስ ኣበባ ለንቀነ ብሓደ እግርግር ተላዒሉ ቆኒ እዩ ኣነ ከማን ከምቲ ዝደለ ሪፖርት ይገበርክዎን ግን there was this story ናቤክ ቅጽል ኸል ኔክስት ላይ እጅን ሰነዘቅ ተብሎ በመሃል አዲስ አበባ የተረሸነ ወጣት ሞትን ተከትሎ ከባድ ተቃውሞ ተነሳ። በአዲስ አበባ ከተማ በጉለሌ ክፍለ ከተማ በተለምዶ ሽሮ ሜዳ ተብሎ በሚጠራው አካባቢ አንድ ያገዛዙ የጸጥታ ኃይል በፖሊስ ጣቢያ በር ላይ አንድን ወጣት ረሽኗል። ይህ ከአዲስ አበባ ውጪ የተለመደ የሆነው የንጹሃን እርሸና ተግባር በመዲናዋ መተግበር መጀመሩ ደግሞ ህዝቡን ቁጣ ውስጥ ከቶታል። የሰው ልጅ ህይወት ያውም የዜጎችን ደህንነት ለመጠበቅ ኃላፊነት በተሰጠ የጸጥታ አካል እጅ ሲቀጠፍ ከማየት በላይ ልብ የሚሰብር ክስተት እንደሌለም እየተገለጸ ነው። كم تريوا زلهم أبشروا ميدا زبحال بوتانا أديس أبا هذا سب بأبالات تا كم استقتلي يزنجر جي نعود قتلوا دما سلام وسلفي كم زجمرة يمزنجرو زنجر زي انتهى لهم ريبورتس قبل زلوا أبكالي بوتا تاتنا إثيوبيا نبور زخونة نجر يزي أبا أديس أبا جن حدش نجر كوينو ليبلو قتله تجني بالج از بحال سبيو اللوكال بيزنس مان تكال زلوا ينشتي assistant sergeant زقتله دما شمو ينقروا له وابزي background دما corridor development was recently demolished التي تقتيل ذل السبز بحال زلو تبيزنس ناتو بزي corridor لمعد بحال كم زفرسون
leaving him financially devastated and frustrated. ስለዚህ ነቲ ትካሉ ብሰንኪ ልምዓት ኮሪዶር ልምዓት ኢሎም ስለ ደፍረስዎ ቡ ቆጠቡ ድረማዕማዕ ከም ዝብል ከም ዝገበርዎ እዩ። Prior conflict weeks ago Tamanya reportedly punched Officer Matheus during a confrontation. ቅድሚ ዝተወሰነ ግዜ ነቲ ገዛ ኣብቲ ገዛ ምስ ሓደ ኦፊሰር ተባይሱ ከም ዝነበረን ቦክስ ገይሩ ሃሪሞ ከም ዝነበረን ይዝከር። Abusing custody ኣብ እስር ቤት ድማ ብዙሕ following that punch ተገኘ was detained for a week allegedly beaten. ብሰንኪቱ ዝገበሮ ስጉምቲ ድማ ኣብ እስር ቤት ብዙሕ ታሪሙን ተቐጥቂጡ ከም ዝነበረን ዝኾነ ንዑ ተኸቲሉ ዘጋጠመ ፀገም ኢና ንርኢ ዘለና። ጀዋር መሓመድ እውን ብዙሕ ግዜ ይዛረባሎ ብዙሓት ሰባት እዮም ዝቕተሉ ዘለዉ ምናልባት ከምቲ አንተ ብኽብለና ፀንሐ ብኸመይ መንገዲ እታ ዓግርግር ኣብ ኢትዮጵያ መፅያ ነቲ ብልፅግና ከተወድኦ ትኽእል ብኸመይ መንገዲ ክትብገስ መን እዩ ከበግሳ እንታይ ኩነታት እዩ ከበግሳ ዝተፈልጠ ይኮነን ግን እናተደማመረ ዝኸይድ ዘሎ ሲቹዌሽንስ እናተበላሸወ ዝኸይድ ዘሎ ጉዳያት ካብ ግዜ ናብ ግዜ ናዕበየ ዝኸይድ ዘሎ እቲ ጉዳይ ድማ ዳርጋ ኢትዮጵያውያን ካብ ብልፅግናን ኣብን ተስፋ ከም ዝቆረፁ ቁጥር ዘይብሉ ቪድዮታት ኢና ንሰምዕ ዘለና። ተስፋ ከም ዝቆረፀ ህዝቢ ካብዚ መንግስቲ እዚ ተስፋ ምቁራፅ ጥርዝ በፅሕዎም ከም ዘሎ ለምን አማራን ትገላለህ? ምን ማለት ነው? አማራ ሲገደል አብይ ቁጭ ብሎ ፂሙ እንደዚህ አሰርቶ ቁጭ ብሎ የሚያወራው እዚህ ስለ እንትን ከቤተ መንግስት እስከ እንትን ስላለው መናፈሻ እዛ አማራ በየቦታው እየሞተ አብይ ስለ መናፈሻ ያወራል። ይሄን ቀረጸው ከዛ አብይ 4 ኪሎ ጋር መናፈሻ ያሰራል። 4 ኪሎ ወለጋ እየሞተ ምንድን ነው? እንዴት እየሄድን ነው? ብሓፈሻ እቲ ሰብሲ ኣብ ኢትዮጵያ ሞትን ስቃይን መዓልታዊ ዛንታ ኮይኑ ክነሱ ኣብይ ኣሕመድ ግን ኮሮድዮ ሰሪሐ ፅርግያ ሰሪሐ ኩስታይ ገይረ እናበለ ንዑ ሴሌብሬት ክገብር ውዕል ኣሎ እዮም ዝብሉ ዘለዉ። ብሓፈሻ እቲ ንሪኦ ዘለና ጉዳይ ኢትዮጵያውያን ቁጥዕናቶም ናረሰነ እዩ ዝኸይድ ዘሎ። ሓደ መዓልቲ እዛ ጉዳይ እዚኣ ተፈንጂራ ንኣቢ ክወፀሉ ዘይክእል ሽግር ክትፈጥረሉ ከም ትኽእል ብዙሓት ኪላታት እዮም ዝነግሩ። ግን ማእስያ እዛ መዓልቲ እዚኣ ክትከውን ኣብ ከመይ ኩነታት እያ እዛ ኩነታት ከተጋጥም ኣይ ዶንት ኖው ዘይፈልጦ ነገር ክዛረበኩም ኣይክልኒ ባት እቲ ፕሬሸር እቲ ፀቕጢ እቲ ኩነታት እናረሰነ እናተበላሸወ ይኸይድ ኣሎ። ሓደ መዓልቲ መዓልቱን ሰዓቱን ሓልዩ ክፍንጀር ዝኽእል ጉዳይ ከም ዝኾነ እዮም ዝነግሩ ዘለዉ። ጉዳይ ነተጋሩ ንሽተይ ካብኡ ሰሚዕና ናብ ኤርትራ ኣገዳሲ ናይ ዲፕሎማሲ ስለ ዘሎ ናብኡ ክንሰግር ኢና። መጀመርያ እስከ ኣብዚ ናይ ተጋሩ ዝብልዎ ዘለዉ እሞ ክንሰምዕ there was this story ታደሰ ከዛ ኣብኪዕሎ ዘመለስካን ታደሰ ኣብኪዕሎ ኣብኪዕ ዝብል ዛነ ብዙሕ ግልፂ ይኮነ ምክንያቱ እዚኣ እውን ክፈልጥ ኣይኽእልን ዕለት 30 መጋቢት ትውዳእ ትብል ኣብ ፅሕፍቲ ዘላ እኳ ትሪኡ ከንብብ ዘይኽእል ሰብ እዩ ምሁር እየ ዝብለና ዘሎ ታደሰ ዘይኮነስ ግዜያዊ ምሕዳር ናይ ስምምዕ ፕሪቶርያ ሓደ ውፅኢት እዩ። ብማዕንቲ ያው ይተኣኪቡ ገለገል ዝብል ሰሚዕና ኣለና። ብቃዕ ዘይብቃዕ ከለለኹ ብክልተ ሰለስተ ምዕት ክበካ ንዑ እቶም ምሁራት ነባሃልሲ እንታይ ኢና ንገብር ዘለና ከምዚ ዓይነት ሕቶ ኣብ መሰል ናይ ዋንነት ናይ ህዝቢ ኤሪትራ እዚ ኩሉ ደም ፈሲስዎ እዚ ኩሉ ተቃሊስና እዚ ኩሉ መስዋዕቲ ከፊልና ዘምፀናዮሲ ነቲ መንግስቲ ጥራሕ ክንገድፈሉ የብልናን። ነቲ መንግስቲ ንድግፍን ዋላ ዘይንድግፍን ነቲ ስርዓት ሎምሎ ፅባሕ ክኸይድ እዩ መሰልና ንርእሰ ውሳኔ መሰልና ኢልና ዝተቃለስና ንሓርነትና ንናፅነትና ግንሲ ነዚ ጉዳይ እዚ ልክዕ እንተኮይኑ እቲ ንብሎ ከነረጋግፀሉ ልክዕ እንተዘይኮይኑ ከዓኒ ክንምጉቶስ ክንክእል ኣለና ኢሉ ኣበጊሱና 9 ዓበይቲ ክኢላታት ነዚ ጉዳይ ዝሒዝና። ስለዚ እዞም 9 እቶም ክልተ ነቲ ብጂኦግራፍን ብታሪክን ዓሰብናትና እያ ዝብሉ ኣብኡ ኣዝዮም ክእለትን ፍልጠትን ዘለዎም ብዙሕ ተሰማራመሩ ዶክተር መብራህቱ ዶክተር ኣሕመድ ኬር እዚኦም ክልቲኦም ነዛ ጉዳይ እዚኣ ከም ዝሕዝዋ ናይ ሕጊ ንዝምልከት 3 ዓበይቲ ክኢላታት ናይ ሕጊ ክኢላት ነዚ ጉዳይ እዚ ብዙሕ ተመክሮ ዘለዎም ፕሮፌሰር ገብሩ ጳውሎስ ባዓታይ ኣቶ ጣዕመተ ወልደብርሃን እዚኦም ሰለስቲኦም ከዓኒ ነቲ ብሕጊ ዝበሃል ነቲ ኣህጉራዊ ሕጊ ሪኦም ፈቲሾም ብምንፅርናቱ እቲ ዝቐርብ ዘሎ ሕቶ ርትዓውዲ ኣይኮነን ክፍትሽዎ። 3 ካልኦት ከዓኒ ፕሮፌሰር ኪዳነ መንግስቲኣብ ኣነ ፕሮፌሰር መንግስቲኣብ እዚኦም ሰለስቲና ከዓኒ ነቲ ናይ ቁጠባ ዝበሃል ዘሎ ሕቶ ከዓኒ ክንርኢ ተመቃቂልና ንሓደ ዓመት ሙሉእ ደቂቕ መፅናዕቲ ጌርና
تي نقبل زنبرنا مصنع تجن الانترناشونال كوميونيتي تقبلنا زلوا خمس زلوا ملء ريفرنس زلوا زتمالئ مصنعتي خون سريحنا حال عم توسيدنا امود اتقاني تي وصيتنا خاني زرجحنا حجي اب امازون تشيط على باونلاين حنتي دولار راح في لسب خرخ باقم زخل نمر عالم زرجحنا يالنا اب انترناشونال جورنال سون كنوصا صعلتاتنا كايدا لنا زي خامليسو خاني نتا نزا زربازي حجي أنا كمير تراو كريو خلوهم إيرتراويان تفلالي بوليتيكا مرداتا كلهم يغليو إيرترا بخميت محاضرة تاعنا بوليتيكا ستراكشر يزيد ليا تفلالي ريتو كل غليو إيرترا كم هجر نيرترا نلولاونتا نناسنتا أواقع عداقا قبر زدلي حيلقن كلنا حو نبلا لي قبع إذا مزنا عتقيرو مازلو نيرترا زي قداسيتيا تسفاي قبر دما أب ناي ساينتيفيك جورنال دما بابليشت كتكون نبعلو السخمان بسلستيو بهزباوي بتاريخاوي بهزباون كالتشرال بلا بلا ديموغرافيك زبليو ايكونوميكال كوم دما ليغالي اثيوبيا ناب افدق بحنا ايرترا زمص غداي كم زي بلا ايرترا نفسا زغالت هاجر مخانا زغلص صحفات ناب ساينتيفيك بيبرز كمص مخالو عب ነገር يزي كم حد عب صقا يزرو يعني سبات كم سبات زبلو خالي بديفكا نيرترا نمدحان زهاجر زيا ناي كلنا هاجريا كولدن وردو دما كتقصلالوا نزي دما كل سب عبركتو زغبر ابز غدايزي باي عب كبر كم زلو يزفلط اني Diplomats, officials, and international guests gathered to celebrate Europe Day 2026. But this year's event carried a deeper message. As global tensions reshape international alliances and Red Sea geopolitics become increasingly important, the relationship between the European Union and Eritrea is drawing new attention. Photos from the celebration showed smiles, diplomatic exchanges, and a noticeably positive atmosphere. And behind the ceremony lies a larger geopolitical أب إيرترا أسمرا دايز بحال أب أسمرا استقبل سيلبريشن إن نرزلنا نبي حكي زي حقوسيو إيروبا حبرت بين باسنا جرمنا بيلو إيروبا داي نزبل سيلبريشن أب إيرترا دما أبيتي مرحتي كم بحال مستر حبريتا إيرترا تيماني استساتفو كنتاتنا نرزلنا and this is interesting مهنيات إيرترا ممليسا ندمغت تدلاينت ناتا نعبي نعزز زغيزو لهجرنا نرزلنا I'm really happy to diplomacy ناب كل شنخ يخيد مهلاو مس كلاتهم صبغ زغنا زندنا كلونا دمان دلي إيرترا تدلايت هاجريا زدليا بزعيو تراينا زحجي زلنا مومنتم فولي كابيتالايز ملو بملو كنربحلون كنعبيلون إيرترا دما منسي إيرترا حزب إيرترا بفلايت كرتد زبل حزب إيرترا صبوق رغبه زخل منقدي كفتر أدل كفتر دمان دلي سلامتاي صدف دافي بلو كبور غازيتኛ ሰርጽ ዮናስ ካብ ኤርትራ ፖስት ዝገበራ ሓንቲ ጽብቕቲ ስእሊ ነይራ ኤርትራ እዚ ዝገበረቶ ኣስተዋፅኦ ጥራይ ዘይኮነሲ ከምዚኣ ገይሩ ኤርትራ ኣት ግላንስ ንኤርትራ ቁላሕ ክብሉ ከለዉ ዝርእይዎ ስፍሓት ናታ 124,320 ኪሎ ሜትር ምዃናን ኮስት ላይን ገማግም ባሕሪ ምስ ደሴታቱ ሓዊስካ 3,150 ኪሎ ሜትር ከም ዘለዋ زحرس مريد دما كل تنت بحد مليون اكروس هكتار ناي مريد حرس كم زلوا سلازي هاجر ناسي لم عد كم زلاتنا صدف دف زبلوم زلون كلهم بيمانن صقابن دما انتاي مخانو فليتنا لنا صبغت هاجر كحليت هاجر كم زلات كفلتهم نزا هاجر زيا انا نسخي اسخاتكن ابوشتو زلو عقمم ليلا عقمم سريحهم ابزبصيهم مالوتهم دغزلنا دنا زجزلنا دما بمنتاي نعدنا نبركت كنحسب علينا انا زغره من نغنزا فيديو زيا باغيرون كودي ወጥዎ ዝጸንሑ ሩሑቕ ሃገራት ዓለም መጽዮም ሕጂ ኣብ ዙር 38 ሃገራዊ ኣገልግሎት ሳዋ ንምስታፍ እነው ተረኺቦም ኣለው መጽን ከለሁ በቃ ሕጂ ስድራይ ናይ ባህልዮም ባህሊ ፎቶ ማዕትዮም ናይ ሃገሮም ገለ ክድግፉ ማዕትዮም ሕጂ ኣነን ሕዋቴን ወላ ሃብኒ ሸጉስኩሱ ማዕትዮም ኤርትራ ከምዚ ኣለዋ ፍቅሪ ኣለዋ ከምዚ ምስ ኩሎም ጽቡያት ሳነ ኩሉ ብሓንሳ ማኣዲ ይኹን ገለኹን ኣብ ሕጂ ወላ ዝኾነ ወላ ምሳሕ ትበልዕን ክላስ በበይና ትኸውን ሓደ ብራዘርካ ሰዓት 2 ተበልዑ ሰዓት 3 ገለገለ ብሓንሳ ፍቅሪ ዝገለ የለን ግን ኣብ ኤርትራ ከምዞም ኢሎም ንዓና ገስኪሶምና ወሰካይ ካብ ስድራ ክትፍለ ከለኻ ኣብ ሓድሽ ገዛ ክትቅመጥ ከለኻ እቲ ከባቢኻ ኣበይ ከም ትኸይድ
እውን ክጥፋእካ ዝኽእል ብዓብዩ ግን ብፅቡቅ ረኺበ ብጣዕሚ ሰባኻኒ በቃ ምስቲኦም ምሽ ኣብዚ ምስ በፃኸስኒ ፅቡቅ ሪሌሽን ገይረ ምስቲ ኣብዚ ዘሎ ሰብ ምስቲ ኣብዚ ዘሎ ተምሃሮ ገለ ናብዚ ምስ በፃኹ ሃሩ ነይሩ ብጣዕሚ ሃሩ ነይሩ ገለ ምስቲ ናይ ኣሜሪካ ዝለመድክዎ ከዓኒ ከምዚ ብጣዕሚ ክሳይ ነይሩ ብጣዕሚ ከቢድ ነይሩ ግን ድሕሪ ግዜ ተለማመዶ ገለ እቶም ካልኦት ከዓ ምሳኻ ዘለዎ ገለ ክለምዶ ትርዮም ከምዚ ብኖርማል ይሓልፎ ትርዮም ሽዑ ክሳይ ትገብር ሓቦ ትገብር እዚኦም ከማን ዝኽኣልዎ ኣነ ክንተ ኮይነ ዘይኽእሎ ከምኦም እንዴ ትብል ኣብዚ ሕጂ ግዜ ድሓን እዩ ዘሎ እቲ ኩነታት ኣብ ሳዋ እቲ ማሕረስ ከምዚ ንሪኦ ዘለና ኢና ካብ ደገ ካብ ተፈላለየ ኩርና ዓለም መፅኦም ኣብ ኤርትራ ሃገራዊ ኣገልግሎት ወይ ከዓ ሳዋ ዝወሪዶም ዝመሃሩ ዘለው ጀጋኑ ሃብሮማት ኢለዮም ኣለኹ ኣነ ሃብሮማት ናይ ብሓቂ ሳዋ ዝፈልጣ በዳሂ ዝገብረካ ምናልባት ክብድ ዝበለይቲ ኩነታት ግን ብውን ተሰጊርካ ድማ ንብዙሕ ፀገማት ክትብድህ ትኽእል ሰብ እዩ ዝገብረካ ስለዚ ናይ ብሓቂ ፅቡቕ ተበግሶን ፅቡቕ ነገርን ኮይኑ ረኺበዮ ፅቡቕ ኣብነት ድማ ናይ ሎሚ ኣርስቲ ኣብዚ ክውድየ ፕሊስ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ኣይትብቀቑ ላይክ ምግባር ሓጋዝ እዩ ምዝያ ጥዕምቲ ደርፊ ክገድፈኩም